سلام نيماكي ميديا تخطاتلتي كميل لهم أنا دحاني إكزابير مسكن نسخاتكم ون أبزز لهم والسلام كتخونوا تميتايو أمو نيماكي ميديا تخطاتلتي للومي حزر زبالتن عزيا ممحريتن زبال قوازانتا ناباهم هزيا قريبا لهم قدمنا افتزانتا مباليكن أبزي چانال حيزنا لكم نقرب زلنا زانتا ناب كل سابي بزح سلازيلة نزانتا لايك بمقبار جمروا نفسانتا قبلكم سنة مكتتالي حدا سب زقلت اللهم منقدتات اللوم زوم مقلتات زيوم نو أوخ خبروان كحسروان يخلون أتوم مقلتات النبلوم بحرياتيوم نحدا سب بسلوه بحريات زباينيخا اتقمقمو نحدا سب نختخبرونا جدا زباي بصبو بحرياتو استخخلة تخون اللوم بر حماق بحرياتن أنو تازخونت تحساس باحيو كتخبرو يتخيلن لوم كنا إذن أجرزي تقايرو يوم أبكن دلو هنكنو أنسب زخبر أتزحسون أتحمى أسرح سرح نسب يخبرن يفرحن نتلو حسب كل جزاء حماق يحسبلو بأنصارو خا نتخلي حمى أسرح سب صبق يحسبلو صوفي ناس كافتم بطعم لبامات زبحالو سبات أتحدايو ካብ ካልኦት ሰባት ዝጉድኡ ንባዕሉ ክጉዳዕ ዝመርጽ ልባም ሰብ እዩ ኣብ ህይወቱ ሙሉ እቲ ዝነበሩ ለዋሕነት እንተጎድኦ ዋላ ክገድፎ ግን ዘይከኣለ ጸባይ እዩ ሶፎንያስ ክበዝሕ እንተሎ ብጣዕሚ ተጻዋትን ቀላድን እዩ ኣብ ዝኾነ ዕላል ንሱ እንድሕር ደኣ ሓልዩ ሰሓቕን ጸዋታን ኣሎ ንሱ እውን ዘለዎ ነገር ነፃነት ስለ ዘለዎ ብነፃነት እንተዕልል ሓደ ግዜ ሰባት መቀለዲኦም ይገብርዎ ሰባት ንሱ ብዝቀልዶ እንትስሕቁን እንትሕጎሱን እንትርኢ ንባዕሉ ፍሉይ ሓጎስ ይስምዖ ምክንያቱ ክፍጠር እንተሎ ናይ ሰባት ሓዘን ንኽርኢ ህልንኡ ይፈቅደሉን ሶፎንያስ ገና ቆልዓ እናሃለወ ኣትሒዙ ኣብ ዙርይኡ ብጣዕሚ ብዙሓት ሰባት ከቢቦሞ ይዓብዩ ብዙሓት ሰባት ምስኡ ንኽፃወቱ ይመርፁ ነይሮም ካብ ሰብ ዘይፍለን ሓለወ ብዙሓት ሰባት እዮም ዝፈትዎ ነይሮም ንሱ ግን ቁጥብነት ስለ ዘይፈቱ ምስ ኩሎም ብማዕረ እናስሓቀ ይፃወት ወለዱ ንእሽተን ብሓፍቲ ድሓን ስለ ዝኾኑ ኣብ ገዝኦም ሕምባሻ እንተደኣ ተሰንኪቱ ዳርጋ ብምልእታዩ ሒዝዋ ዝወፅእ ኣብ ደገ ኸይዱ ከዓ ንኩሎም መሓዝቱን ኣዕርኽቱን የካፍሎም ክፈጥሮን ከሎ ንበይንኻ ምብላዕ ዝበሃል ነገር ፈፂሞ ይፈቱን ኣብ ገዝኡ ስድራ ከይተሰብሰቡ በይኑ ክበልዕ ኣይፈቱን ነዚ ጸባዩ ዝርድኡ ወለዱ እውን ኩሉ ግዜ ብሓደ ስብስብ ኢሎም እዮም ዝበልዑ ወለዱ ካፍታ ዘለዎም ኣሕንቂቖም እዮም ኣዕልዩሞ ንሱ እውን ንወለዱ ብጣዕሚ ስለ ዝቐርቦም ብሓደ እናኾኑ ይስሕቁን ይፃወቱን ሶፎንያስ እናዓበየ ብዝኸደ ቁፅሪ ነቲ ተፃዋትነቱን ቀልዱን ብዝበለፀ እናወሰኸ ይኸይድ ዋላ ኣብዩ እናሓለወ ተፃዋትነትን ስሓቅን እዩ ኣብ ዙርይኡ ብዙሓት ሰባት ስለ ዘለዉ ንኩሎም ብማዕረ ዓይኒ ዝሪኦም ናይ ልቢ መሓዛይሉ ሓደ ንምፍላይ ኣይፈቱን ዘለዎ ነገር ንኩሎም ይሓቶም ዝከኣሎም ከኣይምልስሉ ናይ ሶፎንያስ ኣብ ቀልዱ ወፃኢ ናይ ሶፎንያስ ካብ ቀልዲ ወፃኢ ሓንቲ ፍልይ ዝበለት ባህርያት ኣለቶ ንሳ እውን ከዓ ንሱ ቁም ነገር ክዕልል እንተሎ ማንም ሰብ ክቅልድ ኣይደልን ነዚ ነገሩ ግን ዝርድአሉ ብጣዕሚ ውሑዳትን ዝቁፀሩ ሰባትን እዮም መብዛሕትኡ ግዜ ስለ ዝቅልድ መብዛሕትኡ ሰብ ቁም ነገር ክዕልል እንተሎ ከምዚ ዝቅልድ ዘሎ ኮይኑ ይስምዖም በዚ ዝተለዓለ ከዓ ንሱ ቁም ነገር እንትዕልል ዝቅልድ ዘሎ ኮይኑ እናተሰምዖም ብቀልዲ ይምልስሉ ንሶም ንናቱ ቁም ነገር ብቀልዲ እንትምልስሉ ብጣዕሚ ይስናደድ ግና ወላ ሓደ መዓልቲ ምስ ሰባት ምፅዋቱን ቀልዲ ምብዝሑን ከም ጌጋ ቆፂርዎ ይፈልጥን እንትናደድ እውን ንሽኦ እምበር ንደቱ ቀልጢፉ ይዝርስዕ ህይወት ጠጠው ኢላ ይፅበየካን እንድያ መዓልቲ ካብ መዓልቲ እናተዳመረ እቲ ግዜ ከይተረድአና ይሓልፍ ሶፎንያስ እውን ከይሓሰቦን ከይተፈለጦን ናይ ዩኒቨርሲቲ ትምህርቲ ወዲኡ ኣብ ሓደ ፋብሪካ ክሰርሕ ጀመረ ናይ ሶፎንያስ ዕድል ንበይኑ እዩ ኣብ ዝኸደ ኸይዱ ዝቀርብዎ ሰባት ኣይስዕንን
ካብ ዩኒቨርሲቲ ወፂኡ ናብቲ ስራሕ እንተኣቱ ብዙሓት ኣዕርክቱ ገዲፉ እዩ ነይሩ። ግና ከዓ ሳላ ፀባዩ ኣብ ቀረባ ግዜ ብዙሓት ኣዕርክቲ ኣፍርያ። ሶፎንያስ እቲ ዝሰርሖ ስራሕ ካብ ናይ ወለዱ ገዛ ዝረሓቐ ስለ ዝነበረ ናይ ግድን ንበይኑ ገዛ ተኻሪኡ ክሰርሕ ስለ ዝተገደደ ኣብቲ ከባቢ ንኡ ተኣክል ገዛ ተኻሪኡ ስርሑ ክሰርሕ ጀመረ። እንተሓሊዎ ንድሕሪት ዘይብል ሶፎንያስ ብዙሓት ሰባት ኣብ ደሞዝ እናተፀበዩ ካብኡ ይልቅሑ። ግና ከዓ ልቕሑ ኣይምልሱሉን። ንሱ እውን ግርህነቱ ከይተረድኦ ብተስፋ ንኩሎም እንተልቅሕ ዝመልሰሉ ግን ኣይነበረን። ሶፎንያስ ቅርሺ ኣብ ዝወድአሉ ሰዓት ነቶም ዘለቅሖም ምለሱለይ ይብሎምን ካብቲ ፋብሪካ ይልቅሕ እሞ ኣብ ደሞዙ ተቆሪፁ ይመጾ። እዚ ባህርያቱ ይጎድኦ ከም ዘሎ ኣይተገንዘበን። ኣብ ጎኑ ኮይኑ ዘማኽሮ ሰብ ብዘይምሕላው እውን ንሱ ጽቡቕ ዘሎ እናመሰሎ ይጓዓዝ። ድሕሪ ግዜ ግና ሶፎንያስ ዝነበሮ ተደላይነትን ሕማቕ ምንባሩ ተገንዘበ። ካብ ቁም ነገር ንላዕሊ ንቐልዲ ኣብሊፁ ምስ ሰባት ምትሕውዋሱ ከም ዝጎድኦ ብሓደ ኣጋጣሚ ተረድአ። እቲ ኣጋጣሚ ከምዚ ነይሩ። እቲ መዓልቲ ሶኒ ነይሩ። ሶፎንያስ ቀዳምን ሰንበትን ኣዕሪፉ ናብ ስራሕ እንትምለስ ኣብ ጠረጴዝኡ ወረቐት ረኸበ እሞ ቀሊዑ ኣንበቦ። በቲ ዘንበቦ እውን ብጣዕሚ ተሓጊሱ። ሶፎንያስ ኣብ ስርሑ ብጣዕሚ ፈጣንን ካብ ኩሉ ንላዕሊ ቁኑዕ ብምንባሩ ናይ ስራሕ ዕብየት ከም ዝተዋሃቦ ዝገልጽ ወረቐት እዩ ነይሩ። ብዝተዋሃቦ ናይ ዕብየት ስራሕ ኣመና ተሓጎሰ። ኣብ ውሽጢ 3 መዓልቲ ነቲ ናቱ ቦታ ትትክእ ሰራሕተኛ ተቆፀረት። እዛ ኣብ ናቱ ቦታ ዝተተክአት ጓል ሶስና ትበሃል። ሶስና ዝወፀላ ጽብቕቲ ዋላ እኳ እንተዘይኮነት ግና ዝኾነ ዝስሕብ ነገር ኣለዋ። ሶስና ኣብ ስርሓ ብጣዕሚ እያ ፈጣን። ቅድሚ ናብቲ ነነ ሶፎንያስ ዘለዎ ፋብሪካ ምምፃእ ኣብ ብዙሓት ቦታታት ሰሪሓ እያ። ብፍላይ ኣብቲ መወዳእታ ዝነበረቶ ስራሕ ጽቡቕ ክፍሊት እናተኸፈላ እያ እትሰርሕ ነይራ። ድሓር ግና ብናይ ወለዳ ዓዲ ምቕያር ምኽንያት ንሳ እውን ዓዳ ቀይራ ናብቲ ሕዚ ዝኣተወትሉ ፋብሪካ ኣትያ። ሶስና ክብድብድ ኣይትፈቱን። ምስ ሰባት ምትሕውዋስ ቀሪባ ምፅዋት እያ ትፈቱ። በዚ ዝተለዓለ ከዓ ነኒ ሶፎንያስ ከቢቦም እናስሓቁን ትፃወቱ። ንሳ እውን ትሕወሶም እሞ ምስኦም ትስሕቅን ትፃወትን። ሶስና ካብ ሱቅ ክትብል ክትስሕቅ እንተላ ዝኾነ ተፈታው ነገር ኣለዋ። እዚ ነገር ከዓ ከም መስመስታ ኮይኑ ንሶፎንያስ ተረድኦን ወግኦን። ሶፎንያስ ንኽምስተኣ ክርኢ ኣብ ቅድሚኣ ብዙሓት ቀልድታት ይቐልድ እሞ ክትስሕቅ እንከላ ይርያ። ኣብ ካልእ ገይሩዎ ዘይፈልጥ ብሓደ ተኣኪቦም እንትፃወቱ ብዓይኑ ገይሩ ንሶስና እዩ ዝደሊ። ኣብ ዓይኑ ምስ ኣተወት እንትዛረብ እንትስሕቅ ኩሉ ጠመትኡ ናብ ዓይኑ። እዚ ነገሩ እናተደጋገመ ንባዕሉ ከይሓሰቦ ዝኾነ ነገር ክስምዖ ጀመረ። ብግልፂ ንሶስና ዘለዎ ስምዒት ኣይፈልጦን። ግና እንተዘይርእዋ ንዓዓ ንምድላይ ኣዒንቱ ናፍትን እዩ ዘዝረን። ንሶስና ዝስምዖ ስምዒት ንኻሊእ ኣብ ማንም ተሰሚዕዎ ይፈልጥን። ኣብ ውሽጡ ዝኾነ ነገር ከም ዘሎ ወላ እንተፈለጠ እንታይ ምዃኑ ግና ግልፂ ኣይኮነሉን። ብዛዕባ እዚ ስምዒቱ ንዝተወሰኑ ኣዕርኽቱ ብቐንዳ ቀንዲ እንዳገበረ ኣብ ሰብ ከም ዝበፅሐ ገይሩ ብምንጋር እንታይ ምዃኑ እንተሓቶም ንሶም ከዓ ፍቕሪ ምዃኑ ይነግርዎ። ንብዙሓት ሓቲቱ ዝረኸቦ መልሲ ሓደ ነይሩ። ንሱ ከዓ ፍቕሪ ዝበሃል ነገር እዩ። ሶፎንያስ እንተፍቅር ንመጀመርታ ግዚኡ እዩ ነይሩ። ቅድሚ ሶስና ንማንም ጓል ኣንስተይቲ ብፍቕራዊ ስምዒት ርኡን ሓሲቡን ኣይፈልጥን። መቸም ከዓ ፍቕሪ ዕውር እንዲዩ ዝገብር ኣብ ዙርኡ ዘለዋ ብጣዕሚ ምልኩዓት ደቂ ኣንስትዮ ብሶስና ሸፊኑ ካብ መዓልቲ ናብ መዓልቲ ናብኣ እናቐረበ ይኸይድ። ከቢቦም ክዕልሉ ከለዉ ካብ መጀመርታ ክሳብ መወዳእታ ናይ ሶፎንያስ ዓይኒ ኣብ ሶስና ይኸውን። ምኽንያት እናፈጠረ ክረኽባ ይደሊ። ሶስና ንሱ ክቐርባ እንተሎ ንሳ እውን ምስኡ ኮይና ንኽትስሕቕ ስለትደሊ ንሳ እውን ትቐርቦ። ሶፎንያስ
ንሶስና ካብ መዓልትና መዓልቲ እናቀረባ ክኸይድን ከሎ ብዛዕባኣ ኩሉ ነገር እናፈለጠ ኸደ ክልቲኦም ብሓደ ኮፍ እንትብሉ ሰሓቅ ብሰሓቅ እዮም ዝኾኑ። ንሱ እናቀረባ ብዝኸደ ቁፅሪ ፍቅሩ እናዘየደ ኸደ ሶስና ካብ እትስሕቆ ትፃወቶ ወፃኢ ካልእ ክብድ ዝበለ ባህርያት ኣለዋ። እዚ ባህርያት እዚ ንዝቀረባ ሰብ ጥራሕ እዩ ዝፈልጦ። ሶስና ንእሽተን ክብድ ዝበለት እያ ኩሉ ግዜ እናሰሓቀት ኣይትረከብን። ሓደ ግዜ ኩርዕ ኢላ እያ ስራሕ ትሰርሕ። ሻሂ ቡና ንባሓል እናተባሓሓሉ ከዓ ካብ ስራሕ ወፃኢ ኣብ ደገ እናተራኸቡ ይዕልሉ። ሶፎንያስ ከም ዘፍቅራ ናይ ልቢ ወፂኡ ዘርዚሩ ኸይነግራ እንታይ ኢሉ ይንገራ። በበይ ጀሚርካ በበይ ከም ዝውዳእ ዝፈልጦ ነገር ኣይነበሮን። እንታይ ይባሃል እናበለ ካብ ኢንተርኔት ናይ ፍቅሪ ገላልፃታት እንትርኢ ከይሓሰቦ ይስሕቅ። ምክንያቱ ንሱ ነቶም ቃላት ክዛረቦም ክኸብድዎ እዮም። ዓይና ክርያ ዝኸብዶ ሰብስ ደፊሩ ክዛረባ ከቢድ እዩ። ሶስና ኣብ ልዕሊ ሶፎንያስ ምንም ዓይነት ናይ ፍቅሪ ስምዒት የብላን። ናቱ ስምዒት እውን ከዓ እንታይ ምዃኑ ግልፂ ስለ ዘይኮነላ ባዕላ ናይ ሕውነት እዩ ኢላ ብምድምዳም ብነፃነት ትቐርቦ። እዚ ብነፃነት ኣቀራርብኣ ንሶፎንያስ እናሓደረ ከም ዝጎድኦ ብዘይ ምርዳእ ከዓ ካብ መዓልቲ ናብ መዓልቲ ብደንብ እንዳተቀራረቡ ይኸዱ። ሶስና እንትትሓዝን ሕማቕ ስምዒት እንትስምዓ ናብኡ ደውላ ንኽራኸቡ ትነግሮሞ። ብወግዓ ወግዒ ካብ ኣትያቶ ዝነበረት ሓዘንን ሕማቕ ስምዒትን ወፂኣ ትኸይድ። እዚ ነገር እናተደጋገመን ትኸይድ። ሶፎንያስ ንባዕሉ ሶስና ከም እተፍቅሮ ገይሩ ንርእሱ ኣመኖ። መልሳ እሺ ከም ዝኸውን እርግፀኛ ብምዃኑ እውን ከዓ ሓደ መዓልቲ ኸይዱ እቲ ዝሰምዖ ስምዒት ኩሉ ነገራ ሶስና ከም ቀደሙ ይቕልደላ ከይህሉ እናሰሓቀት ቀላዲ ኢኻ ትብሎ። ንሱ ቁም ነገር ከም ዝኾነን ንኣኣ ከም ዘፍቅራን ገሊፁ መልሳ እንታይ ከም ዝኾነ ሓተታ። ካብ ሶስና ዝረኸቦ መልሲ ግና ካብ ዝውለድ ጀሚሩ ክሳብ ሽዑ ንዝነበሮ ባህርያት ዝነቅፍ እዩ ነይሩ። ሶስና ምስኡ ትቐርብ ንኽትስሐቅን ንኽትፃወትን ደልያ እምበር ንኡ ምንም ዓይነት ስምዒት ከም ዘይብላ ነገረቶ። ንሱ ከዓ ካብ ቀልድን ሰሓቅን ወፃኢ ከም ዘፍቅር ንኽትፈልጥ ብደንቢ ነገራ። ብመልሳ ብጣዕሚ ተሰምዖ። ሶፎንያስ እሺ ክትብለኒ እያ ዝብል ልዑል እምነት ስለ ዝነበሮ ከምኡ ክትብሎ ኣይተፀበየን። ናብኡ ንኽትጥቀምን ንኽትፃወትን ምቕራባ ንባዕሉ ከም ባምቡላ ገይሩ ንኽሓስብ ገበሮ። ኣዘራርብኣ ልቡ ነኽቆሞ ምልስ ኢሉ ሕሉፍ ህይወቱ እንትዘክር በቲ ዝነበሮ ፀባይ ክጉዳእ እምበር ክጥቀመ ይረአየን። እንሆ ኣፍቂሩ እናሓለዎ እውን ከዓ ሰባት ከም ዘፍቅር ገይሮም ዘይምሕሳቦም ብጣዕሚ እናደዶ። ካብቲ ዓለት ንሳ ከዓ ስቕታ መሪፁ ኩሩዕ ኮነ። ንኽፃወቱ ክቕልዱ ንዝመፁ ገጽ ከሊኡ ይሰዶም። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተዳ ፈቲኹምዎ ላይክ ብምግባር ነዚ ቻናል ሓደሽቲ እንድሕር ዳ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተዳ ሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ንለቆም ዘለና ዛንታታት ናብ ኩሉ ሰብ ይበጽሕ ስለዘይለ ሼር ብምግባር ናብ ኩሉ ሰብ ንኽበጽሕ ግበርዎ። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናዩ።